ሰላም መጣና ሃበና ድሓን ደፀኒሕኩም ዝኸበርኩም መተመልከትና ካብ ቴሌቭዥን ትግራይ ነሳዕ ዝበልና ሓበሬታ ስፖርት እንሆ ሰናይ ምክትል ፈላማ ዜና ኣብ ሰገናት መሰረት ዝገበረ ስልጠና ኩዕሶ እግሪ ንመፃዕ ዕብየት እቲ ዓውዲ ወሳኒ ብምዃኑ ጠመተ ተገይሩሉ ክስራሐሉ ከም ዝግባእ ሰልጠንቲ ኩዕሶ እግሪ ኣላጀስታርስ ገሊፆም ገብረ እግዚኣብሔር ታደለ ዝሰናድኡ ዝርዝራሎ ፕሮጀክት ኩዕሶ እግሪ ኣላጅ ስታርስ ቅድሚ ሓደ ዓመት ኣብ ከተማ ዓዲሾ ዝተጣየሸት ፕሮጀክት ኩዕሶ እግሪ እያ ቃል ኣብ ስሙርን ተስፋይ ሳሙኤልን ሰልጠንቲ ፕሮጀክት ኩዕሶ እግሪ ኣላጅ ስታርስ እንትኾኑ ኣብ ቀደማ ብርኪ ቤት ትምህርቲ ዓዲሾ ኣብ ዝርከብ ሜዳ ክስልጥኑ ረኺብና እዮም ኣብታ ፕሮጀክት ተጠርኒፎም ዘካይድዎ ዘለዉ ልምምድ ኣብ ምሕዋይ ስነልቦናን ኣካል ጥንካረን ልዑል እጃም ከም ዘለዎ ይዛረቡ መዘውተር ስፍራ ስፖርት ብዘይምህላው ተፀጊሞም ከም ዘለዉ ዝገለፁ እቶም ሰልጠንቲ ጠመተ ክግበረሉ ድማ ይሓቱ ፅቡቕና ንቀሳቀስ ዘለና ግን ከምዚና እናተቃሳቀስና ሰራሕና ናሃለና ብዙሓት ዓይነት ችግራት ይጋጥሙና ኣለዉ ማለት ችግራት ክብለካ ከለኹ ያው ናይ ኩዕሾ ፀገም ኒአና ናይ ኮን ፀገም ኒአና ናይ ማልያ ፀገም መና ኢለ ከምዝትሪኢ ኢልኹምና ምም ዓይነት ማልያ የብልና ያው በዓልና ቅርሺ ንዋፃና በዓልና ካብ ወለድና ኣብ ምፅናና ንገዝእ ዘለና ጎይቶኦም ልባል ሓወይነን ዓብዪ ኣስተዋፅኦ ገይርለ ጨዋት ልክኾን ብዙሕና ማልያ ግዛዕ ላተሓባርኒ ኢኑ ልኡካ ምስግነ ይደሊ ሜዳስ የለ ኣብዝና ሜዳ ፀገም ዓብዪ ፀገምና እዩ ብኡ ልክዕና ኳስ ንዓጥቂ ብዙሕ ፀገምና እዩ ኣማኒኤል ንጉሰ ኣሰልጣን ፕሮጀክት ኩዕሶ እግሪ ኣላጅ ስታርስ ኮይኑ 28 ሰገናት ብምጥርናፍ ቅድሚ ሓደ ዓመት ብዓርሲ ተበግሶ እቲ ስልጠና ከም ዝጀመሮ ይሕብር እዚኣ ልክነጣሽ ለላ ዓለና ሓደ እቲ ኣብ ትግራይ ዝተፈጠረ ኩነታት ናብ ስፖርት ትግራይ ብምድኻሙ ልምልዓል እቲ ናብ ወረዳ ስፖርት እውን ልክልዓል እቶም መፃውንቲ እንደገና ኣልባለይ ቦታ ልካብ ክውዕሉ ኣብ ስፖርት ልክዕሉ ስፖርት ግዜኦም ልከሕልፉ ኣብ መዘውተር ስፍራ ስፖርት ዘሎ ፀገም ንክፍታሕ ትኩረት ክግበረሉ ድማ ኣሰልጣኒ ኣማንኤል ንጉሰ ይገልፅ እቲ ዓብዪ ችግርና ዝወረዳ እዚ ሜዳ እዩ መዘውተር ስፍራ እዩ ማለት እቲ መንእሰይ ኣብ ልባለይ ቦታ ውጫት ኣብ ሱስ ይልውዕሎ ንዚ መንእሰይ ዝልኾን መዘውተር ስፍራ ልበሃል ነገር የለይ ናብ ሜዳ ሕፅረት እኖ ተወካሊ ቤት ፅሕፈት ትምህርቲ ወረዳ እምባላጀ መምህር ነጋስ እያስገዶም እቶም ሰልጠንቲ ኩዕሶ እግሪ ዘልዕልዎም ዘለዉ ሕቶታት በቢ ደረጅኡ ንምምላስ ምስ ምልከቶም ኣካላት ተሓባቢሮም ከም ዝሰርሑ ይጠቕሱ ኣብቲ ዝተለዓለ ናይ ሓይል ሰብ ይኹን ናይ ማተርያል ናይ ባጀት ናይ ስፖርት ሜዳ ፍልይ ዝበለ ቦታ ንስርሐሎም ኣብ ምርዳእ ኢና ዘለና ምስ ዝምኸቶም ኣካላት ዋና ማሕዳሪ ውረዳ እምባላጀ ኣይተሃፍቱ በርሀ ብግዶም ፀገም መዘውተር ስፍራ ስፖርትን ካልኦት ተዛመድቲ ጉዳያትን ንምፍታሕ ንቐፃሊ ጠመተ ተዋሂቦ ከም ዝስራሕ ተዛሪቦም እቲ ናይ እግሪ ኩዕሶ ክንርኢ ከለና እውን እቲ ናይ ቦታ ዘሎ ናይ ዓርሱ ዝኽኣለ ናይ ስታድየም የለን ንቐፃሊ ክሕሰብ ክበል ተዘይኮይኑ ሜዳ ኣሎ እቲ ሰብሒ ናይ መንእስሙን ሳዕሪ ክወፀ ከሎ ናይ እንስሳ መውዕሊ እዩ እውን ምናልባት ምስቲ ናይ ቀፀላይ ዘሎ ናይ ስራሕቲ ዝማእኸል ተገይሩ ዝስርሐሉ ተዘይኮይኑ ናይ ምድላው ናይ ቀፀላይ እቲ ናይ ቦታ ቀረብ ገለታት እውን ምስኡ ተኣሳሲሩ ዝረአይ ጉድለታት ኣሎ እዩ ምስ ናይ ከተማ እቲ ፕላን እቲ ፕላን ማዕራረይ ኣሎ ተሳትፎ መናእሰይ ኣብ ስፖርት ንክዓቢ ድማ ከም ዝስራሕሉ ተሓቢሩ ሓደ ክልተ ሰለስተ ማሕበር መናእሰይ ትግራይ ምስ ዩሲኣይዲ ብምትሕብባር ኣብ ከተማ ማጨውን ዝርከቡ ተፃወቲ ሰገናት 1.4 ሚልዮን ብር ዝዋግኦም ዕጥቂ ስፖርት ሓገዘ በርኪፆም ሪፖርተርና ስናቅ ማሕመድ ዝናኣኹ ሓበሬታ እቲ ኸስተሓጎስ ከም ዝስዕብዎ ኣድዎሎ ማሕበር መናእሰይ ትግራይ ምስ ዩስኤድ ብምትሕባር ኣብ ከተማ ማጨው ንዝርከቡ ትሕቲ 17 ዓመት ንዝዕድሚኦም ሰገናት ሓገዝ ናውቲ ዕጥቂ ስፖርት ተበርኪቱ ሓገዝ ዝተገበረሎም ሰልጠንቲ ፕሮጀክት እቲ ዝተገበረ ሓገዝ ጠንኪሮም ንክሰርሑ ከመ ዝሕግዞም ተዛሪቦም ብክልተ ክለባት ሒዝና ኒና እዘን ክልተ ክለብ ደሞ ብወደፊቱ ናብ 3 ናብ 4 ዝቕየራሉ መንገዲ ክፍጠር ይኽእል እዩ ዘማልያ ብልኒዎ ታኬታ ብልኒዎ ዘመናውነት ዝተላበሰ ኮይኑ ስለመፂእና ኒዮ ዘመናውነት እንድሕር ሃልዩስ ድሕርሕር ልልየል ምክትል ሓላፊ ማሕበር መናእሰይ ትግራይ ጌታቸው ለገሰም ከቢድ ዕንወትን ስነ ልቦናዊ ማህሰይትን ዝበፅሖም ሰገናት ክሓውዩም ኣብ ከተማ ማጨው ንዝርከቡ ትሕቲ 17 ዓመት ሰገናት ደቂ ተባዕትዮን ደቂ ኣንስትዮን ዘለዎን 8 ጋንታታት እቲ ሓገዝ ከም ዝተበርከተ ገሊፆም መናእሰይ እዚኦም እቶም ሰገናት ተተካእቲ ስፖርት እዩ ብስነ ኣእምሮን ብድልውነትን ተዳልዮም ናይ ቀፃሊ ናይቲ ክልልና ተካእቲ ስፖርት ንምፍጣር ዝዓለመ እውን ስለ ዝኾነ በዚ መሰረት እውን ብፍላይ ማሕበር መናእሰይ ትግራይን ዩስኣይድን ኦቲኣይን ኢፕሳን ብሓባር ብምዃን ዘቕረብናዮ መበገሲ ፕሮጀክት ፕሮፖዛል ቅቡል ብምግባር ነቶም መናእሰይ ድጋፍ ክገብሩልና ስለ ዝወሰኑ ድሕርዚ ኣብዚ ከተማና ከተማ ማይጨው ኣጠቓላል ንሓደ ሰሙን ዝቕፅል ተመጣጣኒ ዝኾነን ዓቕሞም ክፍትንሉ ዝኽእሉን
ናይስነል ቦናን ህብየትን ክፈጥሩ ዝኹቶም ሰገናት እውን ንሓደሰም ዝኣክል ናይ ስፖርት ውድድር ምክያድ እዩ። ስለዚ ዞም ሰገና እዚኣቶም ክዓበይቲ ኮይኖም በዚ መልክዕ እዚ ጠናኺርካ ናይ ረኽቢ ስርዓት ናይ ምፍጣር እዩ ከም ዕላማ ናይ ማሕበር መናእሰይ። ከንቲባ ከተማ ማጮ ኣይተ የማነ ንጉስን ኣብታ ከተማ ዝርከቡ ሰገናት መልዕሊ 200 ሰልጠንቲ ፕሮጀክት ሙሉእ ናይ ስፖርት ዕጥቂ ብሓገዝ ስለ ዝተገበረሎም ብሽም ህዝብን ምሕዳርን ከተማ ማጮ መስገኖኦም ኣቕሪቦም እዮም። ኣብ መበል 18 ሰሙን ግጥማት ዋንጫ ባንኪ ኣንበሳ ጋንታ መቐለ 70 እንደርታ ነቲ ዋንጫ ብሕዚ ኣብ ምውሳዳ ኣረጋጊጹ ኣሎም። ትማሊ ኣብ ዝተኻይዱ 4 ፅወታት ልዑል ግምት ረኺቡ ዝነበረ ብስቴድየም ትግራይ መቐለ 70 እንደርታ ምስ ስሑል ሽረ ዘረኸበ ፅወታ ብዓወት ጋንታ መቐለ 70 እንደርታ 3 ባዶ ብዝኾነ ውፅኢት መፈፀምታ ረኺቡሎም። ክብሮ መፅባሃ ሃትሪክ እንትሰርሕ ኢሉውን ቢንያም ድበሳይ ድማ ነታ ዝተረፈ ሽቶ ክቆጥራ ኽእል እዩ። ብወገን ጋንታ ስሑል ሽረ ድማ ዋልታ ዓንደይ ብክልተ ብጫ ካርድ ብቀይሕ ካርድ ማለት እዩ ካብ ሜዳ ክስጎግ ኽእል እዩ። በዚ መሰረት ጋንታ መቐለ 70 እንደርታ ዝበሃል ስዕረት ከይተኣናገደት ብ41 ነጥቢ ነቲ ዋንጫ ብሕዚ ኣብ ምውሳዳ ኣረጋጊጻላ። ኣብ ካልኦት ግጥማት ሓወልቲ ኣኽሱም ምስ ውላል ዩኒቨርስቲ ዓዲግራትም ዝነበረ ፀወታ ውላል ዩኒቨርስቲ ዓዲግራት ካብ ሜዳ ወፃይ 2 ንባዶ ዓወ ተመዝጊባ፣ ማይጮ ምስራ ክሓድ ንሓደ፣ ፈራውን ድማ ምስ ሰሎድ ዓድዋ ባዶ ንባዶ ብዝኾነ ውፅኢት ክፈላለያ ኽእለን እየን። ነቲ ሊግ ድማ መቐለ 70 እንደርታ ብ41 ነጥቢ ነቲ ፅዋዕ ምውሳዳ እንተተረጋግፅ ውላል ዩኒቨርስቲ ዓዲግራት ብ29 ነጥቢ ካልእቲ፣ ስሑል ሽረ ድማ ብ27 ነጥቢ ብሽቶ በሊፃ ኣብ ሳልሳይ ደረጃ ተሰሪዓ ትርክብ። ኣብቲ ትማሊ መቐለ 70 እንደርታ ምስ ስሑል ሽረ ዝነበረ ፀወታ ድሕሪ ፀወታ ኣሰልጠንቲ ኢሉ እውን ተፃወቲ ክልቲኦን ጋንታት ዝሃቡና ርእዩ ተሎ መሳርሕትና ዘመን ብርሃነ ዘሰናድኦ ዘዋድዶ ብሕፅር ዝበለ ክሊፕ ኣሎ ንዑ ተኸታቲልና ክንምለስ። ዮናስ ግርማ ይበሃል። ዝጫወተሉ መቐለ 70 እንደርታ ብጣዕሚ ፈታኒ ውድድር ነይሩ። ያው ማፃዕርና ግን ኢና ኢና ቀፃሊ ጨዋታታት ይቀርየና እዩ። ሎማ ዓንቲ ናረጋግፅና ና ዋንጫ ነው እና ብጣዕሚ ደስተኛ ነው። መምራ ተፍሳ ይባል ኣሰልጣኒ ስሑል ሽረ። እቲ ኣግረሲቭ ፀወታ ፍቅድ ነይሩ ካብ እግሪ ኩዕሶ ወፃኢ ዓይነት ፋውላት ዝስረሐሉ ፀወታ ነሩ። ብግልፂ ዳኝነት ክሕሰበሉ ዝግባእ ተደጋጋሚ ንዘረበሉ ግን ከዓ ውፅኢት ቀይሮምና ኣዋና ድኽመት ነሩ ኮን ይኽእል ቤቶ ሃይሊ ይበሃል። መቐለ 70 እንደርታ ሰልጣኒ ፅቡቅ ነይሩ። ፉክክር ዝተመሎ ጨዋታ እዩ። ምክንያቱም ንሕና ብ11 ንመርሖም ነርና እሳቶም ውን ያው ተፅቂሮም ኣድቫንቴጅ ነይርዎም እዩ። ምክንያቱም ንሕና ከዚ እዚኣ ተጫወትና 3 ጨዋታ ኢ ቀርየና እሳቶም ግን ገና 4 ጨዋታ የቀርቦም ነሩ እዩ። ኣድቫንቴጅ ነይርዎም እዩ። ግን ከዚ ግን ገበርናዮ ጨዋታ ግን ብጣዕሚ ፅቡቅ ነይሩ። ተማሚቶም እዮም ዘምቀሉት ፅቡቅ እዮም ዘለዉ። ዝኸበርኩም ተመልከትና ካብ ቴሌቭዥን ትግራይ ነሳ ዝበልና ሓበሬታ ስፖርት እዚኣቶም ነይሮም። ንምክትታልኩም ድማ ይመስግን። ምስ ተረፍ ምድላትና ሰናይ ምክትታል።